ስድራና፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህልዉ በዓልቲ ሙሉእ ተስፋ እየ። እሞ ሎማዓንቲ ፍልይ ዝበለት እየ ሒዘ መፂአኩም ዘለኹ። ከመይ ኣለኹም? ከዓ ናይ ብሓቂ ተጣፊእና፣ ናፊቐኩም፣ ብልቢ እየ ዝናፍቐኩም። ስለዚ ናብታ ዘምፃእኽዋ ክወስደኩም እየ። ኩልና ብኣዴታትና ዝገብሮ ኢና ሓሊፍና፣ ናብ ናይ ኣዴታትና፣ ናብ ናይ ኣዴታትኩም ከዘኻኽረኩም እየ ኩልኹም። ሎማዓንቲ ኩሉ ሰብ ሓድሽ እንጀራ ከውፅእ ከሎ ቃተኛ ንደቅኻ፣ ቃተኛ ጌርካ ንደቅኻ ድዩ ንሰብኣይካ ድዩ፣ ከም ቁርሲ እውን ድዩ ንጥቀመሉ። ቃተኛ እንተዘይኮነ እውን ኣብ ካልእ ቦታ ከዓኒ በርበረን ጨውን ኣባዕኸን ዝተሓዋወሰ፣ ጨውን ኣባዕኸን ዝተሓዋወሰ ወይ ድማ በርበረ ንስንስ ኣቢልና ውዑይ እንጀራ ቅርብ ነብል ኢና ማለት እዩ፣ ከም ቁርሲ እውን። ሎማዓንቲ ሕጂ ሓንቲ ካብአን፣ እቲ ካልእ ካልእ ግዜ። ሎማዓንቲ ቃተኛ ክገብረልኩም እየ። ጀሚረ ስጋብ ዝውዳኣ ከዓኒ ምሳይ ጽንሑ። ንኺድ ንስርሓያ። እሞ እቲኣ ቃተኛ ክንስንክታ ኢና። ኣነ ከዓ ልክዕ ኩሉ ነገር ናይ ብሓቂ ከምቲ ናይ ኣዴታትና ክኸውንን ክመስልን እየ ዝደልዮ። ምኽንያቱ ከምኡ መበልየ ከዓኒ እቲ እንጀራ ርጉድ ዝበለ፣ በዓል ኣዴና እኳ ልዕት ዝበለ እንጀራ እንድየን ዝብላ፣ ልዕት ዝበለ እንጀራ፣ ርጉድ ዝበለ ማለት እየ። ጌርካ ክትስንክቶ ከለኻ ጽቡቕ እዩ። እቲ ሰብ በሊዑ ይጸግብ። ረቂቕ እንተኾይኑስ ወላ መኣዲ እውን መልኣኽ ስለ ዘይብሉ፣ ስለዚ ክንሰርሓ ኢና ንርእይዋ። እንጀራ ከዓ መጀመርያ ክትስንክታ ከለኻ ብፍላይ እቲ እንጀራ ጽቡቅ ክኾነለይ ኢልካ ትህወኽ፣ ዓይኒ ስጋብ ዘውፅእ በዚ ጫፍ ጫፍ ኢኻ ትጽበ። ጽቡቅ ክኸውን ድዩ ኣይከውንን ድዩ ኢልካ ትሻቐል ኢኻ። ሕጂ ኣነ ሕጂ መጀመርያ ስለ ናይ መጀመርያ እንጀራ ስለ ዝኾነት መጀመርያ ክትስንክት ከለኻ ብጣዕሚ ዘሻቐለካ፣ ጽቡቅ ክኸውን ድዩ ኣይክኸውንን ድዩ እቲ እንጀራኻ ኣይትፈልጦን ኢኻ። ኩሉ ግዜ እኳ ጽቡቅ እዩ ዝኾነለይ፣ ብጣዕሚ እዩ ጽቡቅ እቲ እንጀራ። ኩሉ ግዜ ከዓ ኣብቲ ቪድዮ ሪኢኹሞ ትኾኑ፣ እቲ እንጀራ እውን ብጣዕሚ ናይ ጥዕና እንጀራ እየ ዝስንክቶ ኣነ። ጣፍ ኣብ ቪድዮ ኣሎ ኣቲኹም ክትሪእዎ ትኽእሉ ኢኹም። ዝደለየ ሰብ፣ ብጣዕሚ ንጥዕና ዘማልአ እንጀራ እዩ። ንሀለ ግን ጽቡቅ ክኸውን ኣሎ ከም ናይ ቀደሙ። ናይ መጀመርያ ግን የሰክፈካ እዩ ቁሩብ ስጋብ ትሪኦ ማለት እዩ። ብጣዕሚ ጽቡቅ ኮይኑ፣ very nice። ግን ዓይኒ ከሳብ ኣውፅእ ዘብል ከይከደና ኢና ነፅንሖ ኖርማሊ። ኣብ ዓድና እኳ ስንክት ክድን ስንክት ክድን ኢኻ ተብሎ። ኣብዚ ደገ ግን ቁሩብ ዓይኑ ክሳብ ውፅእ ዝብል ትፅበዮ ኢኻ። ብጣዕሚ ረጒድ እንጀራ እዩ። ጽቡቅ ኮይኑ ከዓኒ ሕጂ ክንከድኖ ኢና። ከምዚ ክኸውን ከሎ ትኸድኖ። እስኪ ክንሪኣ ኢና እንጀራና። ጽቡቅ ኮይኑ፣ ብጣዕሚ ጽቡቅ ኮይኑ፣ ብጣዕሚ ጽቡቅ። ጽቡቅ ኮይኑ ኣለ። ቃተኛ ክንገብራ ኢና እዚኣ። ሓፍ እንዳበለት ከላ፣ ሕጂ ብውዒታ ሓፍ ሓፍ እንዳበለት ከላ ብውዒታ ቃተኛ ክንገብር ኢና። ቃተኛ ክትጥቀሙ ከለኹም ከዓ ማማ ገባር ጠስሚ ይኹን ምርጫኹም፣ ማማ ገባር በርበረ ይኹን ምርጫኹም። ካልእ እውን ኩሉ ኣሎ፣ ብዙሕ ነገር ኣሎ። ኣቲኹም ረእይዎ፣ ምርኣይ እውን ይሕግዘኒ እዩ። ስለዚ ጠስሚ ሃነነነነን ይብል፣ ኣፍካ ማይ ይመልኣካ። ኣነ ከዓ ጠስሚ ከምዚ ቅጥን ቅጥን ኣቢልካ ክትገብሮ ኣብ ተኣሽሙ ደስ ኣይብለንን። ከምዚ ጥብጥብ እንዳበለ ክትገብሮ ደስ ይብለኒ። ከምዚ ኣቕጢንካ ማይ ጌርካ ክትገብሮስ ደስ ኣይብለካኒ። ከምዚ ጌርካ ጠብጠብ ተብሎ፣ ከምዚ ክትሪኦ ከለኻ ኣብቲ እንጀራ ደስ ይብለካ። ሽዑ እቲ ውዑይ ስለ ዝኾነ እቲ እንጀራ ስታይ ግብር ዘብሎ፣ ስቲ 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 ዘብሎ። እዚኣ ጌርና ጫፍ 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 ከይተርፈና። እዚኣ ጌርና ብውዕይታ ከዓኒ ዳሓነይ ብኢደይ በርበረ መታን ክመሳሰለለይ ከምቲ ናይ ኣዴታትና። ኣነ በርበረ ፈቱ እየ፣ እንደ እስኹም። እዚኣ ጌርካ እቲ ጠስሚ ባዕሉ ስትይ እዩ ዘብሎ። ገና ከይተንከፍካዮ፣ ምትንካፍ ኣየድልየኒ። ንሃለ ከምዚኣ ጌርና ቃተኛ ሰሪሕና፣ ቆሪጥና ቆሪጥና ከዓ ክንካፈላ ንኽእል ኢና። ብጣዕሚ ብጣዕሚ ኣብ ከባቢየይ ተትህሉ ደስ ምበለኒ። 10 እንጀራ ከምዚኣ ገይረ ቆሪፀ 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 ንኩልኩም መብፃሕኩልኩም ነይረ። ሕጂ ከዓኒ ኣብ ከባቢየይ ዘለኹም ቆሪፀ ቆሪፀ ክህበኩም እየ። ከምዚ ጌርካ ቆሪፅካ ቆሪፅካ ክትማቐሎ ከለኻ እቲ ደስ ዝብለካ ማለት እዩ። ከምዚ ጌርካ ሓዙ። ከምዚ ጌርካ ቆሪፅካ ቆሪፅካ፣ ኩላኻ ከምዚ ጌርካ ቆሪፅካ ርእይዎ። እንጀራ ከም ዝበልኩም ረጒድ ስለ ዝኾነ ረቂቕ ኣይኮነን። ረጒድ ክኾን ከሎ ፅቡቕ ደስ ይብለካ። ብፍላይ ንቃተኛ ረጒድ እንጀራ ክኾን ከሎ እዩ ፅቡቕ። ጥቕልል ጥቕልል ኣይብልን። ከምዚ ጌርና ኣብ ዓድና ጎረባብቲ ኾንካ፣ ቡን ክሰቲ ክትፀዋዋዕ ከለኻ ከምዚ ጌርና ቆሪፅና ቆሪፅና ሓዚ እንዳተባሃሃልና ብፍቕሪ ንነብር ማለት እዩ። ሓደ ካብቲ መግለፂ ናይ ፍቕርና ማለት እዩ፣ እቲ ባህልና ማለት እዩ። ሓንቲ ወላ ውዑይ እንጀራ ሒዛ ትመፅእ ወይ ቃተኛ ሒዛ ትመፅእ፣ ኩልኻ ብዘለካ ማለት እዩ። ወላ ኩባያ ሽኮር ሕዝ ኣቢላ ትመፅእ፣ ፍንጃል እውን ሕዝ ኣቢላ ትመፅእ። ብሓደ ኾንካ በቲ ዘለካ፣ በብዘለካ ብፍቕሪ እንዳተኻፈልካን እንዳበላዕካን እንዳሰሓቅካን ትነብር ማለት እዩ። ሓደ ካብቲ መግለፂ ፍቕርና ማለት እዩ፣ ባህልና። ስለዚ ነቲ ናይ ኣዴታትና፣ ናይ ኣዴታትኩም፣ ናይ ኩላህና ኣዴታትና ንምግላፅ ኢለ እየ ሎማዓንቲ ቃተኛ ምሳኹም ሰሪሐ። እታ ዝሰራሕኩዋ ከዓ ከምታ ዝረኣኹማ ኮይና ደስ ኢላትኩም ክትከውን ተስፋ ይገብር። ኣብቲ ናተይ ዌብሳይት ኣቲኹም ከዓኒ ረኣይዎ፣ ኩሉ ዘለዎ በርበረ ኣሎ፣ ጠስሚ ኣሎ፣ ሽሮ ኣሎ፣ ኩሉ ሓድሽ ዝመፀ ኣሎ ሕጂ። ናይ ገዓት ኣሎ፣ ዙርያ ኣሎ፣ ነፀላ ኣሎ፣ እዚ ብዙሕ ኣሎ። ኣቲኹም ረኣይዎ ከየትርፈልኩም። ኣነ ቀመም በርበረ ኣሎ፣ ብዙሕ ነገር ኣሎ። ስለዚ ኣቲኹም ረኣይዎ። በዚ ናይ ሎማዓንቲ ሒዘልኩም ዝመፃኹ ዝሰራሕክዎ ከዓኒ ደስ ኢላትኩም ክትከውን፣ ቁሩብ ድሕሪት ተመሊስኩም ናይ ኣዴታትኩም ዘኪርኩም ክትኮኑ ከዓ ተስፋ ይገብር። ካልእ ግዜ ብኻልእ ትሕዝቶ ክሳብ ዝመፃኩም ከዓ ሰላምን ጥዕናን ቅሳነትን ፍቕርን ንዓኹም። ቻው።